ሰዓት 9 ምሸት ኮይኑ ፈነወና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 15 ሚያዝያ ዝተዳለወ ዜናዊ መሰናድኦና ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ነጥብታት ፍልም። ብፁዕ ኣቡነ ጴጥሮስ ዓቃብ መንበር ቅዱስ ፓትርያርክ ብምኽንያት በዓለ ትንሳኤ ቃለ ቡራኬ ሂቦም። ኣብ ዞባ ጋሽ ባርካ ምግታእ ልምዳዊ ኣገባብ ሕርስን ምውሓስ ድሕነት ኣደን ህፃንን ዓውደ ዘተ ተኻይዱ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደቂ ዘርኡ ማሕበራዊ ኣገልግሎታት ንምስፋሕ ይስራሕ ኣሎ። ደቡብ ኮርያ፣ ጃፓንን ኣሜሪካን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ መጥቃዕቲ 30 ሰባት ተቐቲሎም። ቀዳማይ ሚኒስተር ጃፓን መደረ ኣብ ዘስማዓሉ ዝነበረ ቦታ መጥቃዕቲ ከም ተፈጸመ ተቓሊዑ። ብፁዕ ኣቡነ ጴጥሮስ ሊቀ ጳጳስ ዓቃቤ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ትንሳኤ ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ኣብ ቡራኬኦም ነመጻጽኣ ናይቲ በዓል ዝምልከት መብርሂ ድሕሪ ምሃብ፣ ንመላእ ህዝቢ ኤርትራ ብሓፈሻ ንምእመናን ክርስትና ድማ ብፍላይ እንቋዕ ንበዓለ ትንሳኤኡ ኣብጽሓና ኣብጽሓኩም ብምባል ሰናይ ምንዮቶም ገሊጾም። ብፁዕ ኣቡነ ጴጥሮስ ኣብ መልእኽቶም፣ በዓል ትንሳኤ ኣብ እንዕብዕለሉ እዋን ንሽጉራትን ጠዋሪ ዘይብሎምን ካብ ዘለና ከነካፍሎም፣ ንዝዓረቑ ክንከድንን ብዓቕምና ክንድግፎምን፣ ከምኡውን ካብ ስጋዊ ድሌት ናጻ ብምዃን ሕድሕድና ብፍቕርን ለውሃትን ክንተኣሳሰር ኣባታዊ ምኽሮም ለጊሶም። ብፁዕ ኣቡነ ጴጥሮስ ኣብ መወዳእታ፣ በዓልና በዓል ሓጎስ፣ ሃገርና ድማ ሰላም ዝሰፈናን ዝተባረኸትን ክትከውን ተመንዮም። ኣብ ዞባ ጋሽ ባርካ፣ ብፍላይ ኣብ ገጠራዊ ከባቢታት ዝዝውተር ዘሎ ልምዳዊ ኣገባብ ሕርሲ ኣብ ህይወትን ኣደን ዕሸልን ጉድኣት የውርድ ስለ ዘሎ ንምግትኡ ዝሕግዝ ጎስጓስ ይካየድ ኣሎ። ኣብ ኣቑርደት ብዛዕባ ዝተኻየደ ዓውደ ዘተ ወኪል ኤሪና ኣካል መብራህቱ ዘዳለዎ ትሕዝቶ ኣሎ፣ ንግስቲ ኣዜብ ብርሃነ ከተቕርበልና እያ። ኣብ ዞባ ጋሽ ባርካ ልምዳዊ ኣገባብ ሕርሲ ኣብ ብዙሕ ከባቢታት ይቕጽልን ድሕነት ኣደን ህጻንን ኣብ ሓደጋ የወድቕን ስለ ዘሎ፣ ነዚ ተርእዮ እዚ ንምግታእ ንቕሓት ሕብረተሰብ ንምዕባይ ዝዓለመ ዓውደ ዘተ ብ7ን 8ን ሚያዝያ ኣብ ኣቑርደት ተኻይዱ። ኣብቲ ወከልቲ ህዝብን ኣመሓደርትን ንኡስ ዞባ ኣቑርደት፣ ድገን መንሱራን ዝተሳተፍሉ ርክብ፣ ኣባላት ጨንፈር ሚኒስትሪ ጥዕና ኣብ ዘቕረብዎ መግለጺ፣ ልምዳውያን መሕረስቲ ኣብ ዓድታት ገና ክሕርሳ ይረኣያ ምህላወን፣ ነዚ ሓደገኛ ልምዲ ደው ንምባል ኩሉ ኣካል ኣበርክቶኡ ከዕዝዝ ጸዊዖም። ኣደ መንበር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ነቲ ተርእዮ ብምግታእ ድሕነት ኣደን ህጻንን ንምርግጋጽ፣ ኣብ ርእሲ እቲ ብሞያውያን ዝካየድ ዘሎ ኣድማዒ ጻዕሪ፣ ኩለን ደቂ ኣንስትዮ ብሓፈሻ፣ ኣዴታት ድማ ብፍላይ፣ ብንቕሓት ክሳተፋ ብምዝኽኻር፣ ተራ ውዳቤታት ሃማደኤ ንምሕያል ብዕቱብ ከም ዝስራሕ ኣረጋጊጻ። ተሳተፍቲ ብወገኖም፣ እተን ብልምዲ ዘሕርሳ ኣዴታት ብሚኒስትሪ ጥዕና ኣፍልጦን ስልጠናን ረኺበን፣ ኣጓሳጎስቲ ጥዕና ንምግባረን ዝካየድ መደብ ውጽኢታዊ ስለ ዝኾነ ክድፍኣሉ፣ ነተን ካብዚ ወጻኢ ኣብ ምሕራስ ዝነጥፋ ድማ ዕቱብ ቁጽጽርን ኣራሚ ስጉምትን ክውሰደለን ተላብዮም። ኣቦ ወንበር ባይቶ ዞባ ኣቶ ዑስማን መሓመድ ዓሊ ኣብ ዝሃቦ መዛዘሚ ቃል፣ ንቕሓት ሕብረተሰብ ኣብ ድሕነት ኣደን ህጻንን ንምዕባይ ዝካየድ ዘሎ ጻዕሪ ብዝሓየለ ክቕጽል ብምልባው፣ ክንክን ቅድምን ድሕርን ሕርሲ ዘይገብራ ነፍሰ ጾራት ዘድሊ ቁጽጽርን ሓገዝን ክግበረለን ጸዊዑ። ኣቶ ዑስማን ወሲኹ፣ ንጥፈታት ልምዳውያን መሕረስቲ ንኣዴታትን ዕሸላትን ኣብ ሓደጋ ዘእቱ ስለ ዝኾነ፣ ደው ክብል ብውህደት ክስራሕ ኣዘኻኺሩ። ኣብ ምምሕዳር ከባቢ ደቂ ዘርኡ ንኡስ ዞባ ሎጎ ዓንሰባ ማሕበራዊ ኣገልግሎታት ንምስፋሕ ብህዝብን መንግስትን ዝካየድ ዘሎ ዕማም ጽቡቕ ገስጋስ የመዝግብ ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ናይ መባእታ ቤት ትምህርቲ ፕሮጀክት ጽሩይ ማይን መደበር ጥዕናን ተዋዲድሎም ክግልገሉ ምጽንሖም ብምጥቃስ፣ ኣብዚ እዋን እዚ ድማ ኤሌክትሪክ ንምእታው ኣብ ምዝርጋሕ መስመር ተጸሚዶም ከም ዘለዉ ገሊጾም። ኣመሓዳርን ኣካያዲ ስራሕን ናይቲ ምምሕዳር ከባቢ ብግዲኦም፣ ሽዱሽተ መዐደሊ ነቑጣታት ምዝርጋሕ ሻምብቆታት ዘጠቓልል ፕሮጀክት ጽሩይ ስተ ማይ ንምውዳድ ኣብ ዘካየድዎ ጻዕሪ መንግስቲ ንዝገበረሎም ደገፍ ሞጊሶም። ሞያውያን ጥዕና ብወገነን ኣብ 2018 ኣገልግሎት ዝጀመረት መደበር ጥዕና ደቂ ዘርኡ መርመራ ንዓበይትን ህጻናትን፣ ክታበት፣ ክንክንን ቅድምን ድሕርን ሕርሲ ዘጠቓልል ኣገልግሎታት ከም እትህብ ብምሕባር፣ እኹል ቀረብ መድሃኒትን ጸሓያዊ ጸዓትን ስለ ዘለዋ ዝምስገን ንጥፈታት ተሰላስል ከም ዘላ ኣነጺረን። መደበር ጥዕና ደቂ ዘርኡ ንዓድታት ደቂ ዘርኡ፣ ደርሰነይ፣ ሒሩ፣ ኳዜንን ደንበታትን ቁሸታትን ምምሕዳር ከባቢ ዓዲ ንኣምንን ኣገልግሎት ትህብ። ምምሕዳር ከባቢ ደቂ ዘርኡ ካብ ኣስመራ ኣስታት 54 ኪሎ ሜተር ርሒቓ ትርከብ። ኣብ ደማስ ንኡስ ዞባ ፎሮ ንቕሓትን ግንዛበን ተምሃሮ ብሕግን ስነ ምግባርን ክብ ብምባል ተርኦም ኣብ ምክልኻል ገበን ንምብራኽ ኣስተምህሮ ተዋሂቦም። ኣዛዚ መረበር ፖሊስ ናይቲ ንኡስ ዞባ ሰርጌንት እብራሂም ዑመር ብ13 ሚያዝያ ምስ ተምሃሮ ማእከላይን ካልኣይን ደረጃ ኣብ ዝገበሮ ርክብ፣ ኣብ ሃገራዊ ክብርታትን ተልእኾን ዕላማን ፖሊስን ዘተኮረ መግለጺ ኣብ ዘቕረበሉ፣ ጎኒ ጎኒ ኣካዳሚያዊ ትምህርቶም ኣብ ምክልኻል ገበን ብንቕሓት ክሳተፉ ጸዊዑ። ዓይኒ ፖሊስ ህዝቢ ዝበለ ሰርጌንት ኢብራሂም፣ ዜጋታት ካብ ገበናትን በደላትን ድሒኖም ውሑስ ህይወት ክመርሑ ካብ ቀዳምነታት ፖሊስ ምዃኑ ብምግላጽ፣ ተምሃሮ ምስ ፖሊስ ዘለዎም ዝምድና ከሐይሉ ተላብዮም። ሓላፊ ምክልኻል ገበን ኣቶ ተወልደ ሰጊድ ብወገኑ፣ ሕግን ስርዓትን ንምኽባርን ገበን ከይፍጸም ንምክልኻልን ተራ ዜጋታት ብሓፈሻ፣ ናይ ተምሃሮ ድማ ብፍላይ መሰረታዊ ምዃኑ ብምጥቃስ፣ ከባቢኦም ብግቡእ ክከታተሉን ገበነኛ ኣብ ምቅላዕ ብንጥፈት ክዋስኡን ኣዘኻኺሮም። ኣብ ቤት ትምህርቲ ማእከላይን ካልኣይን ደረጃ ሓድነት ፎሮ ሓላፊ ስነ ምምህርና መምህር ሓምድ ኢብራሂም ድማ፣ ተምሃሮ ኣብ ሕጊ እኹል ኣፍልጦ ንኽህልዎም እቲ ኣስተምህሮ ኣገዳሲ ምዃኑ ብምጥቃስ፣ ንዝበለጸ ውጽኢት ሃማደን ሃማመተን ንተምሃሮ ማእከል ዝገበሩ ንጥፈታት ከሰላስሉ ጸዊዑ። ተምሃሮ ብግዲኦም ኣፍልጦም ኣብ ገበናውን ሲቪላውን ሕጋጋት ከምኡውን ሕጋጋት ትራፊክ ንኽዓቢ ብፖሊስ ዝውደብ ኣስተምህሮታት ብዝለዓለ ክድፍኣሉ ተላብዮም። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ምዕባለታት ሓውሲ ደሴት ኮርያ ዘሻቐለን ደቡብ ኮርያ፣ ጃፓንን ኣሜሪካን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። እዚ ዝተገልጸ ሰለስቲኣተን ሃገራት ትማሊ 14 ሚያዝያ ኣብ ከተማ ዋሽንግተን ኣብ ዘካየደኦ ርክብ ላዕለዎት ወተሃደራውያን ሰብ መዚ እዩ። እተን ሃገራት ከም ኣካል ወተሃደራውን ጸጥታውን ሽርክነተን ኣብ ዝመጽእ ቀረባ ግዜ ሓባራዊ ልምምድ ከካይዳ ምዃነን ኣብቲ ርክብ ኣፍሊጠን ኣለዋ። ሰሜን ኮርያ ኣብ ዝሓለፈ ሳልስቲ ዘካየደቶ ብዓይነቱ ፍሉይ ምዃኑ ዝተገልጸ ፈተነ ባለስቲካዊ ሚሳይል ኣብ ልዕሊ እተን ሃገራት ተወሳኺ ሸቓቕሎት ከም ዝፈጠረ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ሰለስቲኤን ሃገራት ዘካይድኦ ሓባራዊ ልምምድ ኣብ ሓውሲ ደሴት ኮርያ ተፈጢሩ ንዘሎ ዘይርጉእ ኩነታት መሊሱ ከጋድዶ ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካን መሻርኽታን ኣብ ከባቢ ሓውሲ ደሴት ኮርያ ዘካይድኦ ዘለዋ ወተሃደራዊ ንጥፈታት ቀንዲ ጠንቂ ናይቲ ቅልውላው ምዃኑ እዩ ዝጥቀስ። ዕጡቕ ጉጅለ ADF ኣብ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ መጥቃዕቲ ብውሕዱ 30 በርጌስ ከም ዝተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ሓያሎ ኣካላዊ ጉድኣት ከም ዝወረዶም ዝጠቐሱ ሰብ መዚ ናይታ ሃገር፣ ብርክት ዝበለ ኣባይቲ ከም ዝተቓጸለ እውን ሓቢሮም። ብሰንኪ እቲ ፍጻመ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ናይ ቀረባ ተዓዘብቲ ገሊጾም። ኣዘዝቲ ሰራዊት ዲሞክራሲያዊት ሪፓብሊክ ኮንጎ ነቲ መጥቃዕቲ ብምኹናን፣ ኣንጻር እቲ ዕጡቕ ጉጅለ ዝካየድ ስርሒታት ክሕይል ምዃኑ ገሊጾም ኣለዉ። ኣብ መፋርቕ 1990ታት ኣብ ሰሜናዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዘሎ ሽበራዊ ጉጅለ ADF ብዘካየዶ ተደጋጋሚ መጥቃዕትታት፣ ህይወት ብዙሓት ሰባት ከም ዝጠፍአ ይጥቀስ። እቲ ዕጡቕ ጉጅለ ኣብ 2021 ኣብ ኡጋንዳ ተመሳሳሊ መጥቃዕቲ ከም ዝፈጸመ ዝጠቕሱ ጸብጸባት፣ ሰራዊት ክልቲኣተን ሃገራት ንምድምሳሱ ዘበገስዎ ሓባራዊ ወፍሪ ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዘረድኡ። ቀዳማይ ሚኒስትር ጃፓን ፉሚዮ ኪሺዳ ትማሊ 14 ሚያዝያ ኣብ ከተማ ዋካያማ መደረ ኣብ ዘስምዓሉ ዝነበረ ቦታ መጥቃዕቲ ከም ዝተፈጸመ ተቓሊሑ። ቀዳማይ ሚኒስተር ኪሺዳ በቲ መጥቃዕቲ ዝወረዶ ጉድኣት ከም ዘየለ ዝጠቕሱ ሰብ መዚ ጸጥታ ጃፓን፣ ፈጻሚኡ ኣብ ትሕቲ ቀይዲ ኣትዩ ከም ዘሎ ግን ኣረዲኦም። ንመንቀሊ ናይቲ መጥቃዕቲ ብዝምልከት መርመራ ይካየድ ከም ዘሎ እቶም ሰብ መዚ ሓቢሮም ኣለዉ። ቀዳማይ ሚኒስትር ጃፓን ዝነበረ ሺንዞ ኣቤ ዝሓለፈ ዓመት ኣብ ከተማ ናራ መግለጺ ኣብ ዝህበሉ ዝነበረ እዋን ከም ተቐንጸለ ዝዝከር እዩ። ቱርኪ ሰራዊታ ካብ መሬት ሶርያ ክስሕብ ግብጺ ትማሊ 14 ሚያዝያ ጸዊዓ። እዚ ዝተገልጸ ሚኒስትራት ጉዳያት ወጻኢ ግብጽን ቱርክን ኣብ ከተማ ኣንካራ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ግብጺ ሳምሕ ሹክሪ ልኡላውነት ሶርያ ክኽበር እንተኾይኑ ኣብታ ሃገር ዓስኪሮም ዘለዉ ግዳማውያን ሓይልታት ጠቕሊሎም ክወጹ ከም ዘለዎም ኣተሓሳሲቦም። ኣብ 2019 ሰራዊታ ናብ ሶርያ ዘዋፈረት ቱርኪ ኣብታ ሃገር ተደጋጋሚ ወተሃደራዊ ስርሒታት ከተካይድ ምጽንሓ ጸብጻባት የረድኡ። ቱርኪ ስርሒታታ ኣብ ሶርያ ዓስኪሮም ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን ዒላማ ዝገበረ ምዃኑ ክትገልጽ እኳ እንተጸንሐት፣ ንጸጥታዊ ጸገም ሶርያ መሊሱ የጋድዶ ከም ዘሎ ግና ናይ ቀረባ ተዓዘብቲ ይጠቕሱ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ካብ 2011 ጀሚሩ ኣብ ሶርያ ተኸሲቱ ዘሎ ኩሉ መዳያዊ ቅልውላው ምዃኑ እዩ ዝጥቀስ። ካብ 2014 ኣብ ሶርያ ወተሃደራዊ ወፍሪ እተካይድ ዘላ ኣሜሪካ፣ ጸጋታት ነዳዲ ናይታ ሃገር ኣብ ምዝማት ኣተኲራ ከም ዘላ እዩ ዝግለጽ። ፕሬዚደንት ፈረንሳ ኢማኑኤል ማክሮን ዕድመ ጥሮታ ብ2 ዓመታት ክናዋሕ መንግስቲ ንዘቕርቦ እማመ ሎሚ 15 ሚያዝያ ብክታሙ ኣጽዲቕዎ። ቅዋም ኣብ ቤት ፍርዲ ፈረንሳ ትማሊ 14 ሚያዝያ ነቲ እማመ ድሕሪ ምጽዳቑ እዩ ፕሬዚደንት ማክሮን ክታሙ ከም ዘንበረሉ ዝግለጽ ዘሎ። እቲ እማመ ኣብ መላእ ፈረንሳ ተሪር ተቓውሞ ክገጥሞ ምጽንሑ ዝጠቕሱ ተዓዘብቲ፣ ድሕሪ ምጽዳቑ እውን ሰፊሕ ኣድማ ተጀሚሩ ምህላው ኣረዲኦም። ማሕበራት ሰራሕተኛታት ፈረንሳ ነቲ ሕጊ ብምቅዋም ንነዊሕ መዓልታት ዝቕጽል ስራሕ ናይ ምቁራጽ ኣድማ ከካይዱ ምዃኖም የጠንቅቑ ኣለዉ። ነቲ እማመ ዝቃወም ንሓያሎ ኣዋርሕ ዝቐጸለ ኣድማታት ኣብ ቁጠባ ፈረንሳ ከቢድ ሃሰያ ከም ዘስዓበ እዮም ጸብጻባት ዝጠቕሱ። መንግስቲ ፈረንሳ 62 ዓመት ንዝጸንሐ ዕድመ ጥሮታ ናብ 64 ዓመት ክብ ክብል እዩ ወሲኑ ዘሎ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብዚ ዓመት እዚ ናብ 110 ሚእታዊት ክበጽሕ ከም ዝኽእል ጸብጻባት ኣሚቶም። እቲ ተርእዮ ወርሓዊ ብኣስታት 7 ሚእታዊት ይውስኽ ከም ዘሎ ዝጠቐሱ እቶም ጸብጻባት፣ ድሮ ናብ 102 ሚእታዊት ክብ ከም ዝበለ ከኣ ኣረዲኦም። እቲ ዝቕባበ ኣብ ኣርጀንቲና ድሕሪ 1991 ዓመተ ምህረት ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ እዩ ዝግለጽ ዘሎ። ብሰንኪ እቲ ዝቕባበ ዋጋ መሰረታዊ ጠለባት ህይወት ብናህሪ ከም ዝወሰኸን ቁጠባዊ ጸገማት ህዝቢ ከም ዝበኣሰን ተፈሊጡ። ኣብ ኣርጀንቲና ኣብዚ እዋን እዚ መጠን ድኽነት ኣስታት 40 ሚእታዊት በጺሑ ከም ዘሎ ሰብ መዚ ናይታ ሃገር ሓቢሮም። ነቲ ቁጠባዊ ክስተት ንምፍታሕ ዝተኻየደ ፈተነታት ዛጊት ዝጥቀስ ውጽኢት ኣይተረኽቦን። ኣብዚ እዋን እዚ ኣብ ሓያሎ ሃገራት ኣውሮጳ እውን ተመሳሳሊ ቁጠባዊ ተርእዮታት ኣጋጢሙ ከም ዘሎ ጸብጻባት የረድኡ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ብፁዕ ኣቡነ ጴጥሮስ ዓቃቤ መንበር ቅዱስ ፓትርያርክ ብምኽንያት በዓለ ትንሳኤ ቃለ ቡራኬ ሂቦም። ኣብ ዞባ ጋሽ ባርካ ኣብ ምግታእ ልምዳዊ ኣገባብ ሕርስን ምውሓስ ድሕነት ኣደን ህጻንን ዓውደ ዘተ ተኻይዱ። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደቂ ዘርኡ ማሕበራዊ ኣገልግሎታት ንምስፋሕ ይስራሕ ኣሎ። ደቡብ ኮርያ፣ ጃፓንን ኣሜሪካን ወተሃደራውን ጸጥታውን ዝምድነአን ከደንፍዓ ምዃነን ሓቢረን። ዕጡቕ ጉጅለ ADF ኣብ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ መጥቃዕቲ 30 ሰባት ተቐቲሎም። ቀዳማይ ሚኒስተር ጃፓን መደረ ኣብ ዘስምዓሉ ዝነበረ ቦታ መጥቃዕቲ ከም ተፈጸመ ተቓሊሑ። ሓፈሻዊ ዜናታትና ክቡራትን ክቡራንን ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ሩኽ።